ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 28 ሰነ ቀትሪ ዝተዳለዉ ዜና መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ሃማደኤ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምዕባል ኣተባባዒ ስራሕ ከም ዝዓመ ገምጊሙ። ኣብ ወጻኢ ዝነብሩ ዜጋታት ዝተፈላለዩ መደባት ህዝባዊ ዲፕሎማሲ ኣሰላሲሎም። እዚ ሓይሊ ባሕሪ ኤርትራ ንኣባላቱ ዝወደቦ ሞያዊ ስልጠናታት ተዛዚሙ። መንግስቲ ደቡብ ሱዳንን ተቓወምቱን ቀዋሚ ስምምዕ ሰላም ከቲሞም። ኣብ ናይጄርያ ብቀቢላዊ ግጭት ናይ ዝሞቱ ሰባት ቁጽሪ 200 በጺሑ። ሩስያን ኣሜሪካን ኣብ ቀረባ መጻኢ ቀጥታዊ ርክብ መራሕቲ ከካይዳ ተሰማሚዐን። ዝርዝራት ዜና። ደቂ ኣንስትዮ ኩሉ መዳያዊ ዓቕምታተንን ተሳትፎአንን ክብ ንኽብል ካብቲ ሃማደኤ ኣተኪሩ ሂቡ ዝዓየሉ ዕማም እዩ። በዚ መሰረት ድማ ሃማደኤ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምዕባል ዝተኻየደ ንጥፈታት ኣተባባዒ ውጽኢት ከም ትረኽቦ ኣብ ዘካየዶ ገምጋም ገሊጹ ኣሎ። ንጸብጻብ ወኪል ኤሪና ዩሱፍ እድሪስ ኣርሴማ ኣስመሮም። ሃማደኤ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባል ዝተኻየደ ንጥፈታት ኣተባባዒ ውጽኢት ከም እተረኽቦ ካብ 24 ክሳብ 25 ሰነ ኣብ ከተማ ከረን ኣብ ዘካየዶ ኣኼባ ገምጊሙ። እቲ ጨንፈር ሞያዊ ዓቕሚ፣ ጥዕናዊ ኣፍልጦን ንቕሓትን ከምኡውን ቁጠባዊ ኩነታት ኣባላቱ ክብ ንምባል ኣብ ትሽዓተ ንኡስ ዞባታት ናይ ዝወጠኖም መደባት ገስጋስ ኣብ ዝገምገመሉ፣ ኣብ ምክትታል ጥዕና ኣደን ዕሸልን፣ ምብራኽ ፖለቲካዊ ንቕሓትን ናይ ምሕደራ ዓቕምን ዝተሰላሰለ ንጥፈታት ምዕባለታት የመዝግብ ከም ዘሎ በሪሁ። ሓላፊት ጨንፈር ወይዘሮ ኣምና ሓሰን ኣብ ዘስምዓቶ ቃል፣ ደቂ ኣንስትዮ እቲ ዞባ ምስ ኩሉ ብድሆታት ኣጥርየንኦ ዘለዋ ንቕሓትን ዓቕምን ንጥፈታተን ብኣድማዕነትን ጽፈትን ንኸተግብራ ደፋኢ ሓይሊ ኮይኑ ከም ዘሎ ብምብራህ፣ ኣብ ምውዳብ ሓደስቲ ኣባላት፣ ምክትታል ንኡስ ልቓሕ ዝወሰዳ ደቂ ኣንስትዮ፣ ተሳታፍነት ደቂ ኣንስትዮ ኣብ መስርሕ ምርጫ ምምሕዳራት ከባቢ፣ ከምኡውን ኣብ ምውጋድ ሃሳዪ ልምድታት ገና ሓያል ዕዮ ከም ዘድሊ ኣገንዚባ። ተሳተፍቲ ብወገነን ቀዳምነታት ደቂ ኣንስትዮ በብከባቢኡ ክጽናዕ፣ ኣብ ምውዳብ ዝረአ ዘሎ ድኻማት ብግቡእ ክልለ፣ ቁጠባዊ መነባብሮአን ንምምሕያሽ ዝወሰድኦ ንኡስ ልቓሕ ኣብ ግዜኡ ዘይመለሳ ኩነታተን ክፍለጥ፣ ምስራሕ መጸበዪ ነፍሰ ጾራት ኣብ ትካላት ጥዕና ብሰፊሑ ክስርሓሉ ዝብል ርእይቶታት ኣቕሪበን። ሓላፊት ምምሕዳርን ፋይናንስን ሃማደኤ ወይዘሮ ዛይድ መስፍን ብወገና፣ ኣባላት ኣካዳሚያውን ሞያውን ዓቕሚ ደቂ ኣንስትዮ ክብ ንምባል ማሕበር ብዕቱብ ዝሰርሓሉ ዘሎ ጉዳይ ምዃኑ ብምሕባር፣ ኣቐዲመን ሞያ ዝቐሰማ ኣባላት ህላወአንን ኣበርክቶአንን ክጽናዕ፣ ደቂ ኣንስትዮ ቁጠባዊ ጉዕዘአን ንምውሓስ ብንኡስ ንግድን ሕርሻን ዝነጥፋሉ ተራድኦታት ከም ዝምስርታ ክግበር፣ ነፍሲ ወከፍ ጓል ኣንስተይቲ ድማ ኣብ ትሕቲ ጽላል ማሕበር ተጠርኒፋ ባይታ ናይ ስራሕ ክጣጥሓላ ኣዘኻኺራ። ኣብ ወጻኢ ዝነብሩ ዜጋታት ዝተፈላለዩ መደባት ህዝባዊ ዲፕሎማሲ ኣሰላሲሎም። ንዝመጸና ሓበሬታ ጋዜጠኛ ሃብቶም ፍረዝጊ መልክዕ ዜናዊ ጸብጻብ ኣዋሂዱ ኣዳልይዎ ኣሎ። ገረመስቀል ገረዝጌር ከቕርቦ እዩ። ኣብ እስራኤል፣ ኣውስትራልያን ሃገራት ስካንዲኔቭያን ዝነብሩ ዜጋታት ኣብዚ ቅንያት እዚ ኣብ ዘሰላሰልዎ መደባት ህዝባዊ ዲፕሎማሲ መብጽዖም ንትግባረ ሕድሪ ሰማእታት ኣሐዲሶም። ተቐማጦ ኣውስትራልያን እስራኤልን ብምኽንያት 20 ሰነ በብወገኖም ኣብ ዘካየድዎ ዝኽሪ ሓበን ልዕሊ 62,000 ዶላር ከምኡውን 23,200 ሸክል ንማዕከን ሕድሪ ሰማእታት ኣበርኪቶም። ብመሰረት ዝበጽሐና ሓበሬታ፣ ኤርትራውያን ተቐማጦ ሜልበርን 18,158 ዶላር፣ ነበርቲ ሲድኒ 3,010 ዶላር፣ ተቐማጦ ኣደላይድ 4,261 ዶላር፣ ነበርቲ ብሪዝበን 2,617 ዶላር፣ ህጻን ደሊና ወሃብ 160 ዶላር፣ ኣብ ጎልድ ኮስት ዝቕመጡ ድማ 2,000 ዶላር፣ ብጠቕላላ ልዕሊ 30,000 ዶላር እዮም ኣወፍዮም። እቶም ዜጋታት ብተወሳኺ 14 ስድራ ስውኣት ናይ ምንባይ ሓላፍነት እውን ከም ዝወሰዱ ካብ ኣውስትራልያ ዝበጽሐና ሓበሬታ ኣፍሊጡ። ኣብ እስራኤል ዝነብሩ ኤርትራውያን ዘበርከትዎ ድማ ማሕበረኮም ኤርትራውያን ኣብ ኢላት 12,000 ዶላር፣ ደቂ ኣንስትዮ ከተማ ኢላት 4,500 ዶላር፣ ኣባላት ማሕበር ፍኖተ ሰማእታት ኣብ ርእሲ እቲ 150 ስድራ ስውኣት ንምንባይ ዝወሰድዎ ተበግሶ 15,000 ዶላር፣ ብጠቕላላ 31,500 ዶላር እዩ። ብተወሳኺ ካብ ተሳተፍቲ ናይቲ ብምኽንያት 20 ሰነ ዝተኻየደ መደብ ዝኽሪ ሓበን ዝተዋፅአ 23,200 ሸክልን 505 ዶላርን ንተመሳሳሊ ዕላማ ተበርኪቱ። ኣብ ካልእ ንጥፈት ህዝባዊ ዲፕሎማሲ መበል 14 ፌስቲቫል ስፖርት ኤርትራውያን ነበርቲ ሃገራት ስካንዲኔቭያ ካብ 21 ክሳብ 23 ሰነ ኣብ ስቶክሆልም ሽወደን ተኻይዱ። ዕላማ እቲ ፌስቲቫል ሌላን ጥምረትን ዜጋታት ብሓፈሻ ቆልዑን መንእሰያትን ድማ ብፍላይ ብምሕያል ሃገራዊ ስኒትን ፍቕርን ንምኽስኳስ ምዃኑ ወደብቱ ገሊጾም። ሓይሊ ባሕሪ ኤርትራ ዓቕሚ ኣባላቱ ክብ ንምባል በብእዋኑ ሞያዊ ስልጠናታት ክውድብ ምጽንሑ ይፍለጥ። እዚ ድማ ኣብ ኣድማዕነት ዘሰላስልዎ ንጥፈታት ዘለዎ ኣስተዋጽኦ ብቐሊል ዝጥመት ኣይኮነን። ከም መቐጸልታ ናይዚ ዝወደብዎ ምስ ምስናድን ምጽሓፍን ዝተኣሳሰር ናይ ሰለስተ ኣዋርሕ ሞያዊ ስልጠናታት ተዛዚሙ ኣሎ። ኣዜብ ብርሃነ ጸብጸብ ኣለዋ። እዚ ሓይሊ ባሕሪ ኤርትራ ካብ ዝተፈላለየ ኣሃዱታት ንዝተዋጽኡ 60 ኣባላቱ ዝወደቦ ናይ ሰለስተ ኣዋርሕ ሞያዊ ስልጠናታት ተዛዚሙ። እቲ ምስ መኮነን ሓበሬታን ጎስጋስን ሚኒስትሪ ምክልኻል ብምውህሃድ ካብ 15 መጋቢት ክሳብ 16 ሰነ 2018 ዝተዋህበ ብክልሰ ሓሳብን ግብርን ዝተሰነየ ስልጠናታት ድሩቕን ተንቀሳቓስን ስእሊ፣ ግራፊክስ፣ ጋዜጠኝነትን ስነዳን ዘጠቓልል እዩ። ኣብቲ ናይ መመረቕታ ስነ ስርዓት ስታፍ ሓበሬታን ጎስጋስን እዚ ሓይሊ ባሕሪ ካፒተን እስቲፋኖስ ገብረ ሚካኤል ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ዓቕሚ እዚ ሓይሊ ባሕሪ ብዝተፈላለየ ሞያታት ንምምዕባል ዝሰላሰል መደባት ምዃኑ ብምጥቃስ፣ ኣብ ቀጻሊ ብዝለዓለ ደረጃ ክስርሓሉ ምዃኑ ገሊጹ። ተመረቕቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ስልጠና ኣብ ዕለታዊ ስርሖምን መጻኢ ህይወቶምን ብምጥቃስ፣ ብስራሕን ቀጻሊ ጻዕርን ከማዕብልዎ ዘለዎም ድልውነት ኣረጋጊጾም። ኣብ መወዳእታ ንብሉጻት ሰልጠንቲ ፍሉይ ሽልማት ተዓዲሉ። ኣብቲ ናይ ምዝዛም ስነ ስርዓት ሓለቓ ስታፍ እዚ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ከምኡውን ስታፋትን ሓለፍቲ ጨናፍርን ተረኺቦም ነይሮም። ኣብ ገማግም ባሕሪ ምምሕዳር ከባቢ ጀምሂለ ንኡስ ዞባ ዳህላክ ዝተተኽለ ኣብ ምዕቃብ ስነ ህይወታዊ ብዙሕነት ኣገዳሲ ዝኾነ ተኽሊ ሾራ ማለት ማንግሮቭ ኣብ ጽቡቕ ኩነታት ከም ዝርከብ ተሓቢሩ። ወኪል ጨንፈር ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ኣቶ ዓብዱ ጣሃ ንኤሪና ኣብ ዝሃቦ ሓበሬታ፣ እቲ ዝካየድ ዘሎ ንጥፈታት ምግራብ ነቲ ብዝተፈላለየ ምኽንያት ባዲሙ ዝጸንሐ ተኽሊ ሾራ ናብ ንቡር ንምምላስ ዝዓለመ ምዃኑ ብምጥቃስ፣ ኣብ ምምሕዳራት ድሕልን ዳህላክ ከቢርን ተመሳሳሊ ንጥፈታት ተጀሚሩ ከም ዘሎ ገሊጹ። ማዕረ ማዕረ እቲ ኣብ ምግራብ ተኽሊ ሾራ ዝካየድ ዘሎ ዕቱብ ጻዕሪ፣ ንቕሓት ህዝቢ ኣብ ጥቕምን ኣገዳስነትን ናይዚ ተኽሊ ንምብራኽ በብእዋኑ ጎስጓሳትን ኣስተምህሮታትን ክወሃብ ሳላ ዝጸንሐ፣ እቲ ውጽኢት ኣብ ባይታ ክረአ ከም ዝበቕዐ ወሲኹ ኣረዲኡ። ኣቶ ዓብዱ ኣስዒቡ፣ ተኽሊ ሾራ ብዘይካቲ ኣብ ምዕቃብ ስነ ህይወታዊ ብዙሕነት ዘለዎ ኣበርክቶ፣ ኣብ ርግኣት ኣከባብን መነባብሮ ዜጋታትን እውን ኣገዳስነት ስለ ዘለዎ፣ ኣብ ደሴታትን ገማግም ባሕርን ዝነብር ህዝቢ ኣብ ምዕቃቡን ምክንኻኑን ንጡፍ ተሳትፎ ይገብር ከም ዘሎ ሓቢሩ። ብዘይካዚ፣ ኣብ ገማግም ባሕሪ ገልዓሎ፣ ኢንገል፣ ኢራፋለን ካልእ ከባቢታትን ተኽሊ ሾራ ብብዝሒ ተተኺሉ ከም ዘሎን ውጽኢቱ ዝምስገን ምዃኑን ካብ ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የረድእ። ኣብ ንኡስ ዞባ እምኒ ሓይሊ ኣብ ቀዳማይ ፍርቂ ዓመት ክትግበር ዝተወጠነ መደባት ልምዓት ብጽቡቕ ይግስግስ ከም ዘሎ ተሓቢሩ። ኣመሓዳሪ ናይቲ ንኡስ ዞባ ኣቶ ኣብርሃም መኮነን ምስ ህዝቢ ብዘካየዶ ኣኼባታት፣ ምስራሕ ራህያታት፣ ምጽፋፍ ጽርግያን ምስራሕ ተወሰኽቲ ክፍልታት ትምህርትን ዘጠቓልል ስራሓት ብዝወጻሉ ናይ ግዜ መቓን ይትግበር ከም ዘሎ ገሊጾም። ኣብ ምምሕዳራት ከባቢ ዓዲ ቆዶ፣ ጣፋን ኩዶ ብዑርን ዝስርሓ ዘለዋ ራህያታት ኣብ ደረጃ ምዝዛም ክበጽሓ እንከለዋ፣ ብኩባንያ ህንጻ ብድሆ ዝተሰርሐ ካብ እምኒ ሓይሊ ናብ ዓዲ ባሓይላይ ዝኣቱ ጽርግያ እውን ናይ ምጽፋፍ ስራሓት ይካየደሉ ከም ዘሎ ኣብሪሆም። ብዘይካዚ እውን በብከባቢኡ ኣብ ዝርከብ ኣብያተ ትምህርቲ ብተበግሶ ህዝቢ ዝስራሕ ዘሎ ንመንበሪ መምህራን፣ መምሃርን ዓይኒ ምድርን ዘገልግል ተወሰኽቲ ክፍልታት እውን ብተመሳሳሊ ኣገባብ ይትግበር ከም ዘሎ ኣፍሊጡ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓመ ብወገኑ፣ ሓረስቶት ንዘለዎም ሃብቲ ገረብ ብምዕቃብ ፍግረ መሬት ክከላኸሉን ምቅያር ኣዝርእቲ ከዘውትሩን ከምኡውን በብእዋኑ ንዝወሃብ ሞያዊ ምኽሪ ክኢላታት ሕርሻ ከተግብሩ ተላብዩ። ተሳተፍቲ ብወገኖም፣ መስመር እምኒ ሓይሊ ዓዲ ባሓይላይ ካብ ምብሕጓግ ንምክልኻልን ኣብ ህንጸት ኣብያተ ትምህርቲ ዝጎደለ ንምምላእን ካብኦም ዝሕተት ከማልኡ ዘለዎም ድልውነት ኣረጋጊጾም። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታል። ዜና ወጻኢ። መንግስቲ ደቡብ ሱዳንን ተቃወምቱን ቀዋሚ ስምምዕ ሰላም ከቲሞም። ሻም ተወልደ ዘዳለዎ ዜናዊ ጸብጻብ ቀጺሉ ቀርብ እዩ። ሱዳንን ተቃወምቱን ኣብ ውሽጢ 72 ሰዓታት ግብራዊ ዝኸውን ኣጠቓላሊ ምቁራጽ ተኹሲ ዝርከቦ ቀዋሚ ስምምዕ ሰላም ብ27 ሰነ ኣብ ካርቱም ከቲሞም። እቲ ስምምዕ ሰላም ፕሬዚደንት ደቡብ ሱዳን ሳልቫኪር ሚያርዲት፣ ምክትል ፕሬዚደንት ነበርን መራሒ ተቃዋሚ ሓይልን ሪያክ ማሻርን መራሕቲ ካልኦት ተቃወምቲ ሓይልታትን ከም ዝኸተምሉ ማዕከናት ዜና ኣቃሊሐን። The whole document that I have signed and will abide by all the agreements that will follow. This agreement has a lot of meanings. First, the war should come to an end by this declaration of ceasefire. نحن بنقدم هذا الاتفاق هدية لمواطني جنوب السودان. ብመሰረት ስምምዕ ሰራዊት መንግስትን ተቃወምቲ ሓይልታትን ሰራዊቶም ከረሓሕቁ፣ ንሰብኣዊ ረድኤት መተሓላለፊ ዝኸውን መስመር ክኸፍቱ፣ ከምኡውን ቀይደሞም ዝርከቡ ናይ ፖለቲካን ኩናትን እሱራት ክለቁ ትጽቢት ይግበር። ብዘይካዚ ኣባል ሃገራት ዞባዊ ውድብ ኢጋድን ሕብረት ኣፍሪቃን ንተግባራውነት ስምምዕ ምቁራጽ ተኹሲ ንምክትታል ኣድላይ ዘበለ ሓይሊ ንኸዋፍራ ዕድመ ቀሪቡለን ኣሎ። ኣብቲ ስምምዕ ብዘሎ ነጥብታት እቲ ሃገር ንምርጫታት ምድላዋታ ከተጻፍፍ መታን 120 መዓልታት ናይ ቅድመ መሰጋገሪ እዋን፣ ናይ 36 ኣዋርሕ መሰጋገሪ እዋን ተቐሚጡ ኣሎ። ሪፐብሊክ ደቡብ ሱዳን ኣብ 2013 ኣብ መንጎ ሰራዊት መንግስትን ንምክትል ፕሬዚደንት ነበር ሪያክ ማሻር ዝድግፉ ኣባላት ሰራዊትን ድሕሪ ዝተወልዐ ግጭት ኣብ ከቢድ ሰብኣዊ ክሳራታት ዘስዓበ ግጭት ሕድሕድ ተሸሚማ ምጽንሓ ይፍለጥ። እቲ ዝተኸተመ ስምምዕ ሰላም ኣብታ 7 ዓመታት ኣቑፂራ ዘላ ሓዳስ ኣፍሪቃዊት ሃገር ዘላቒ ሰላም ከስፍን ትጽቢት ከም ዝግበረሉ ዝጠቕሱ ተንተንቲ እኳ እንተለዉ፣ ቅድሚ ሕጂ ዝተኸተሙ ስምምዓት ክትግበሩ ብዘይምጽንሖም ግን ምሉእ ብምሉእ ዘተኣማምን ከም ዘይከውን ይእምቱ። ዝሓለፈ ቀዳመ ሰንበት ኣብ ክፍለ ሃገር ፕላቲዩ ናይ ናይጄርያ ኣብ ዝተወልዐን ዛጊት ሰላማዊ መዕልቦ ዘይረኸበን ቀቢላዊ ግጭት ናይ ዝሞቱ ሰባት ቁጽሪ ኣስታት 200 ከም ዝበጽሐ ጸብጻባት ሃገር ሓቢሮም። ኣብቲ ከባቢ ህጹጽ ናይ ሓደጋ እዋን ድንጋገ እኳ እንተተኣወጀ፣ እቲ ምስ ዋንነት ናይ ሕርሻ መሬትን ጉዳይ መጋሃጫን ተታሒዙ ዝተወልዐ ግጭት ክዓርፍ ከም ዘይከኣለ ናይ ቀረባ ተዓዘብቲ ሓቢሮም። በዚ ድማ ሰብኣውን ጸጥታውን ክሳራታት መሊሱ ክውስኽ ከም ዝኽእል እቶም ተዓዘብቲ ብተወሳኺ ይእምቱ። መንግስቲ ናይጄርያ ነቲ ግጭት ንምህዳእ ብርክት ዝበለ ሰራዊት ናብቲ ከባቢ ኣዋፊሩ ከም ዘሎ ኣፍሊጡ። እቲ ቀቢላዊ ግጭት ኣብቲ ሃገር ብሓፈሻ ሰሜናዊ ክፋል ድማ ብፍላይ ተፈጢሩ ንዘሎ ጸጥታዊ ቅልውላው መሊሱ ክዕርጎ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። ሩስያን ኣሜሪካን ኣብ ቀረባ መጻኢ ቀጥታዊ ርክብ መራሕቲ ከካይዳ ተሰማሚዐን። ሻም ተወልደን ዘዳለዎ ዜናዊ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣሜሪካን ኣብ ቀረባ መጻኢ ቀጥታዊ ርክብ መራሕቲ ከካይዳ ብ27 ሰነ ተሰማሚዐን። ክልቲአን ሃገራት ኣብዚ ስምምዕ ዝበጽሓ ኣብ ከተማ ሞስኮ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ሓላፊ ሃገራዊ ጸጥታ ኣሜሪካ ጆን ቦልተን ምስ ፕሬዚደንት ቭላድሚር ፑቲን ድሕሪ ዘካየዶ ርክብ እዩ። ሚኒስተር ጆን ቦልተን ኣብ ዝሃቦ ጋዜጣዊ መግለጺ ቅድሚ ርክብ ክልቲኦም መራሕቲ ሚኒስተራት ጉዳያት ወጻኢ ክልቲአን ሃገራት ርክብ ከካይዱ ምዃኖም እዩ ሓቢሩ። The fact is that it's important for the leaders of these two countries to meet. ፕሬዚደንት ፑቲን ብወገኑ ምስ ፕሬዚደንት ትራምፕ ዘካይዶ ርክብ ኣብ ክልተኣውን ዓለማውን ጉዳያት ልዑል ኣገዳስነት ከም ዝህልዎ ብምሕባር ድልውነቱ ኣረጋጊጹ ኣሎ። Ваш приезд в Москву вселяет в нас надежду на то, что мы можем сделать первые хотя бы шаги. ኣብ ተመሳሳሊ ዕለት ከተማ ዋሽንግተን ምስ ዝኣተወ ፕሬዚደንት ፖርቱጋል ማርሴሎ ሮቤሎ ተራኺቡ ኣብ ምምዕባል ቁጠባውን ንግዳውን ዝምድና ዝተዘራረበ ፕሬዚደንት ዶናልድ ትራምፕ ብወገኑ ምስ ፕሬዚደንት ፑቲን ከካይዶ ተወጢኑ ዘሎ ርክብ ኣብ ዝመጽእ ወርሒ ሓምለ ኣብ ከተማ ብራስለስ ቤልጅየም ድሕሪ ዝቃናዕ ዋዕላ መራሕቲ ኣባል ሃገራት ኔቶ ኣብ ከተማ ሄሌንስኪ ናይ ፊንላንድ ክካየድ ከም ዝኽእል ኣሚቱ ኣሎ። It would look like we will probably be meeting sometime in the not too distant future. And I've said it from day one, getting along with Russia and with China and with everybody is a very good thing. It's good for the world, it's good for us, it's good for everybody. ፕሬዚደንት ትራምፕ ወሲኹ ምስ ፕሬዚደንት ፑቲን ዘካይዶ ርክብ ኣብ ህልው ኩነታት ዩክሬን፣ ግጭት ሶርያን ካልእ ንክልቲአን ሃገራት ብቐጥታ ዝጸሉ ጉዳያትን ከም ዘተኩር ሓቢሩ። ፕሬዚደንት ትራምፕ ሃገሩ ምስ ሩስያ ጽቡቕ ዝምድና ክህልዋ ከም እትደሊ ክገልጽ እኳ እንተጸንሐ፣ ብጉዳይ ምብራቓዊ ዩክሬን፣ ግጭት ሶርያን ካልእ ሓያሎ ጉዳያትን ኣብ መንጎአን ዘሎ ምትፍናን ብሓደ ወይ ክልተ ርክብ መራሕተን መሰረታዊ ፍታሕ ክረክብ ዘሎ ተኽእሎ ትሑት ምዃኑ እዮም ተንተንቲ ዝገልጹ። ፕሬዚደንት ትራምፕ ምስ ፕሬዚደንት ፑቲን ክራኸብ ምውሳኑ ንሩስያ ንምንጻል ክሰርሓ ንዝጸንሓ ናይ ቀረባ መሻርክቲ ዋሽንግተን ዝኾና ሃገራት ምዕራብ ከቆጥዐን ከም ዝኽእል ተንተንቲ ይሕብሩ። እንተኾነ ግን ሓላፊ ሃገራዊ ጸጥታ ኣሜሪካ ጆን ቦልተን ኣብ መግለጺኡ ሓያሎ መራሕቲ ሃገራት ኤውሮጳ ምስ ፕሬዚደንት ፑቲን ርክባት ከካይዱ ምጽንሖም ብምዝካር ርክብ ክልቲኦም መራሕቲ ካብኡ ዝፍለ ከም ዘይብሉ ኣነጺሩ ኣሎ። ክልቲኦም መራሕቲ ጎኒ ጎኒ እቲ ኣብ ዝሓለፈ ወርሒ ሕዳር ኣብ ቪየትናም ዝተቓንዐ ዋዕላ ኣባላት ሃገራት ኤስያን ፓሲፊክን ርክብ ኣካይዶም ምንባሮም ይዝከር። ፕሬዚደንት ቻይና ሺ ጂንፒንግ ኣብ ሃገሩ ናይ ኣርባዕተ መዓልታት ናይ ስራሕ ምብጻሕ ንምፍጻም ብ26 ሰነ ከተማ ቤጂንግ ዝኣተወ ጸሓፊ ምክልኻል ኣሜሪካ ጄምስ ማቲስ ተቐቢሉ ኣዘራሪብዎም። ፕሬዚደንት ፒንግ ኣብቲ ርክብ ሃገሩ ምስ ኣሜሪካን ዘለዋ ኩሉ መዳያዊ ዝምድናታት ብሓፈሻ ወታደራዊ ዝምድና ድማ ብፍላይ ልዑል ጠመተ ከም ትህቦ ብምሕባር 40 ዓመታት ኣቑጺሩ ዘሎ ዲፕሎማስያዊ ዝምድናአን ኪኖ ንክልቲአን ንዓለም ዘለዎ ረብሓ እውን ጉሉሕ ምዃኑ ኣነጺሩ። ፕሬዚደንት ፒንግ ወሲኹ ቻይናን ኣሜሪካን ኣብ ክልተኣዊ ምክብባርን ሽርክነታዊ ረብሓታትን ዝተመርኮሰ ዝምድና ክምስርታ ከም ዘለወን ሓቢሩ። ጸሓፊ ምክልኻል ኣሜሪካ ጄምስ ማቲስ ብወገኑ ኣሜሪካ ምስ ቻይና ንዘለዋ ዝምድናታት ዓቢ ኣድህቦ ከም ትህቦ ብምንጻር ወታደራዊ ዝምድናታት ሓደ ካብ ቀንዲ መሰረታት ክልተኣዊ ዝምድና ምዃኑ ገሊጹ። ሚስተር ማቲስ ወሲኹ ኣብ መንጎ መራሕቲ ክልቲአን ሃገራት ብዝተበጽሐ ስምምዕ መሰረት ኣሜሪካ ምስ ቻይና ኣብ ኩሉ መዳያት ዝጸንሓ ምትሕብባር ንምድንፋዕ ድሌትን ድልውነትን ከም ዘለዋ ኣነጺሩ። ብዘይካዚ ሚስተር ማቲስ ምስ ሚኒስተር ምክልኻልን ካልኦት ላዕለዎት ሰብ መዚ ቻይናን ርክብ ኣካይዱ። ቻይናን ኣሜሪካን ብጉዳይ እቲ ሓደ ካብ ቀንዲ መስመራት መጓዓዝያ ባሕሪ ዝኾነ ደቡባዊ ባሕሪ ቻይናን ኣሜሪካ ኣብቲ ማያዊ ኣካል ትገብሮ ዘላ ምትእትታውን ክተፋንና ምጽንሐን ይፍለጥ። ቻይና ጉዳይ ባሕሪ ደቡባዊ ቻይና ኣብ መንጎተን እጀታ ከም ዘለወን ዝምጉታ ሃገራት ብዝግበር ምርዳእ ጥራይ ክፍታሕ ከም ዘለዎ ብምግላጽ ንምትእትታው ኣሜሪካ ኣትሪራ ክትቃወም ምጽንሓ ይፍለጥ። ኢራን ምስ ቻይናን ካዛኺስታንን ዘለዋ ንግዳዊ ዝምድና ዘደንፍዕ ሓድሽ መስመር ባቡር ከፊታ። ናይ ንግዲ ባቡር ቻይና ኣብዚ ብግዝኣት ካዛኺስታን ኣቢሉ ናብ ኢራን ዝኣቱ መስመር ብ26 ሰነ ፈላሚ ጉዕዞኣ ከም ዘካየደ ተፈሊጡ። ምኽፋት ናይዚ ንሰለስቲአን ሃገራት ዘራኸብ ሓድሽ መስመር ባቡር ንተበግሶ ሓደ ቅናት ሓደ መንገዲ እወታዊ ድፍኢት ብምፍጣር ንግዳዊ ዝምድናአን ኣብ ምድንፋዕ ኣገዳሲ ምዃኑ ይግለጽ። ቻይናን ኢራንን ኣብ ዝመጽእ ቀረባ ዓመታት ንግዳዊ ምልውዋጠን ብ10 ዕጽፊ ክብ ብምባል 600 ቢልዮን ዶላር ከብጽሖ ይስርሓ ምህላወን እየን ዝሕብራ። ኢራን ነቲ ውጥን ንምዕዋት ኣብ ምዕባል መንገዲ ባቡር ዝውዕል 25 ቢልዮን ዶላር ሰሊዓ ትንቀሳቐስ ከም ዘላ ገሊጻ። ቱርኪ S-400 ዝተሰመየ ዝተራቐቐ ጸረ ሚሳይል ካብ ሩስያ እንተዓዲጋ ኣብ ልዕሊያ ተሪር እገዳ ከም ተጽንዕ ኣሜሪካ ጠንቂቓ። ኣሜሪካ ብ26 ሰነ ኣብ ዘውጻእቶ መግለጺ ቱርኪ ነቲ ውጥን እንተፈጺማቶ ነቲ F-35 ዝዓይነተን ነፈርቲ ውግእ ክትሸጠላ ዝኣተወቶ ውዕል ከተቋርጾ ምዃና እውን ሓቢራ። ይኹን እምበር እቲ ዘመናዊ ጸረ ሚሳይል ወታደራዊ ዓቕማ ንምድንፋዕ ኣገዳሲ ተራ ከም ዝጻወት እትገልጽ ቱርኪ ኣብ 2019 ክትዓጥቆ ምዃና ኣድላይ እንተኾይኑ እውን ብቐጥታ ኣብ ስራሕ ከም እተውዕሎ ክትገልጽ ጸኒሓ ኣላ። ቻይናን ህንድን ነዚ ልዕሊ 400 ኪሎ ሜትር ርሒቑ ንዝርከብ ዕላማ ከምክን ከም ዝኽእል ዝግለጽ ጸረ ሚሳይል S-400 ኣቐዲመን ከም ዝወነኖ ይፍለጥ። ቱርኪ ነዚ ዘመናዊ ጸረ ሚሳይል ንምሽማት ምስ ሩስያ ውዕል ድሕሪ ምግባራ S-500 ዝተባህለ ጸረ ሚሳይል ንምምዕባል ምስ ሩስያ ትዘራረብ ከም ዘላ ምግላጻ ይዝከር። ኣሜሪካ ኣብዚ ሳልስቲ እዚ ነፈርቲ ትስከም መርከብ ናብ ማያት ፊሊፒንስ ብምልኣኻ ምስ ቻይና ዝጸንሓ ዘይምቅዳው መሊሱ ከይዓርግ ተሰጊኡ። ተልእኾ ናይታ መርከብ ዛጊት እኳ እንተዘይተገልጸ መቐጸልታ ናይቲ ኣሜሪካ ኣብ ከባቢ ባሕሪ ደቡብ ቻይና ክተካይዶ ዝጸንሐት ወታደራዊ ምንቅስቓስ ምዃኑ ተዓዘብቲ ይገልጹ። ነዚ ናይ ሕጂ ወሲካ ኣብዚ ዓመት እዚ ጥራይ ሰለስተ ግዜ ነፈርቲ ዝስከማ መራኽብ ናብቲ ከባቢ ዝለኣኸት ኣሜሪካ ብሰንኩ ምስ ቻይና ዝጸንሓ ዘይምቅዳው ከም ዝበኣሰ ጸብጻባት የመልክቱ። ቻይና ብዛዕባ እዛ ተላኢኻ ዘላ ሓዳስ መርከብ ኣመልኪታ ዛጊት መግለጺ እኳ እንተዘየውጸት ነቲ ምንቅስቓስ ብትሪ ክትቃወሞ ምጽንሓ ግን ይፍለጥ። ይኹን እምበር ተቃውሞታት ቻይና ብዘየገድስ ኣብቲ ከባቢ እትገብሮ ናይ መራኽብ ኮለላ ክትቅጽሎ ምዃና እያ ኣሜሪካ እትገልጽ። ባርከ ዝኸበርኩም ተዓዘብቲ ንሰዓት ዝተዳለወ ዜና መሰናድኦ ኣብ ሰዛዚሙ ኣሎ። ስለምክታልኩም ነመስግን። መዓልቲ።